مستيات بيتنا. Eine Bowlingbahn wie vor 100 Jahren. حدا مئة عامت زحلفة متصاوتي بولينج. 100 Jahren. ናይ ጣልያን ፋርማጆ ካብ ጸባላም ጀርመን Kuhmilch. Rostige Panzer als ዝኣረጉ ታንክታት ከም ቅርሲ ሕሉፍ ጊዜን ምልክት ተስፋ ሰላምን ብውልቀ ምልክያት መሓደር ኣብዚ ነገራት ዘመን ዝሓለፎም ይመስሉ። ኤርትራ ርእሰ ከተማ ኣስመራ ህድእት እያ። ቀንዲ መጓዓዝያ ኣውቶቡሳትን ታክሲታትን እዮም። ኣብቲ ብጽቡቕ ዝተሃንጸ ጎደና ብዙሕ ናይ መካይን ዕልቕልቕ ናይ ግሊ መካይንን ኣይረኣይን። ist eins der am meisten abgeschotteten. ኤርትራ ሓንቲ ካብተን ዝተገለላ ሃገራት ዓለም እያ። ቪዛ ንምርካብ ኣዋርሕ ይወሲድልና። ሕጂ ኣብ ላዕሊ ኣብ ሚኒስትሪ ሓበሬታ ጸኒሕና። ኣዝዩ ኸኣ ገሪሙኒ ኩሉ ወረቓቕትና ክንውድእ ኣስታት ፍርቂ ሰዓት ወሲድልና። እቶም ሰራሕተኛታት ኣዝዮም ፍሕሽዋት እዮም ነይሮም። ካብዚ ንድሓር ጉዕዞና ከመይ ከም ዝቕጽል ንምፍላጥ ኣመና ተሃንጢ ኣለኹ። ግዜ ደው ዝበለ ዝመስል ኣብ ጎደናታት ጥራሕ ኣይኮነን። ኢንተርነትን ማሕበራዊ መራኸቢታትን ምጥቃም ኣይከኣልን። እዚ ግን ጥንታውነት ንምዕቃብ ተባሂሉ ዘይኮነ መንግስቲ እዩ ኮነ ኢሉ ዓፂዎ። ገለገለ ነዚ ቦታ ከም ሕምብርቲ ኣስመራ ይገልጽዎ። ናይ ቦውሊንግ መጻወቲ ማእከል እዩ። ምናልባት ሰባት ዲጂታላዊ መዘናግዒ ስለ ዘይብሎም እዮም ዝፈትዎ። እቶም ኳዓሳስ እኳ ብናይ ሰብ ኣእዳው እዮም ዝትክኡ። እቲ መጻወቲ መስመር 100 ዓመት ዝገበረ እዩ። ንተጻዋቲት ሶልያና ግን እዚ ኣይርብሻን እዩ። ኩሉ ግዜ ቦውሊንግ ዝጻወት ካብ ኣሕዋተይን ኣዕሩኽተይን እየ ተማሂረዮ። Ich komme fast jeden Tag. Bowling habe ich von meinen Brüdern und Freunden gelernt. ንሓደ ጸወታ ከባቢ $1 እዩ ዋግኡ። እዚ ጸወታ ንመርሃዊ መብራህቱ ከም ዝምባለ እዩ። Mehr als ein Hobby. Ist sehr ehrgeizig. ኣብዚ ክጻወት ብምኽኣለይ ልዕሊ ዓቐን ሕጉስ እየ። ምስ እዚ ታሪኻዊ ቦታ ዓሚቕ ርክብ ኣለኒ። ኣብዚ ክህሉ ደስ እዩ ዝብለኒ። ክእለተይ ከርእየሉ ዝኽእል ቦታ እዩ። ውድድራት እንተዝህልው ኸኣ ዝያዳ ጽቡቕ ምኾነ ኢለ ይሓስብ። Werbe geben würde, dann könnten auch andere diesen wundervollen Ort entdecken. ኣብቲ ናይ ስፖርት ማእከል ዝኾነ ዲጂታላዊ ነገር የለን። እቲ ናይ ነጥቢ ደረጃ ከይተረፈ ብኢድ እዩ ዝመሓደር። ካብ ቦውሊንግ ወፃኢ ናይ ቪድዮ ጸወታታትን ቢልያርዶን እውን ኣለዉ። እዚ ቦታ ብፍላይ ንደቂ ተባዕትዮ ተፈታዊ መራኸቢ ቦታ እዩ። እቲ ዳራሽ ኣብ ግዜ መግዛእቲ ኢጣልያ ዝተሃንጸ ኮይኑ ሓንሳብ ጥራሕ ንኽሕደስ ተዓጽዩ ነይሩ። እዚ ቦታ ህያው ታሪኽ እዩ። ዘረጋብር ግርማጽዮን እውን ቢልያርዶ ምጽዋት ይፈቱ እዩ። ንሱ ድሮ ልዕሊ 30 ዓመታት ኮይኑዎ ኣሎ ናብዚ ቦታ ምምጻእ ካብ ዝጅምር። ምኽንያቱ ኣብዚ ዘሎ ቡን ጽቡቕ ጣዕሚ ስለ ዘለዎ ጸወታታት ክጻወቱ ናብዚ ይመጹ። ነፍሲ ወከፍ ሰብ ኣብዚ ብናቱ መገዲ ክዘናጋዕ ይኽእል። በዚኡ ኸኣ ናብዚ መጺና ክንዘናጋዕ ንፈቱ። unterhalten. Das ist es, warum wir gerne kommen und Spaß miteinander haben. ኣስመራ ንእሽተይ ሮማ ተባሂላ እውን ትስመያ። ክሳብ 1941 ኤርትራ ኣብ ትሕቲ መግዛእቲ ኢጣልያ እያ ነይራ። ስለዚ እቲ ናይ ኣጭርቕቲ ፋብሪካ ዶልቸ ቪታ ኣብ ትሕቲ ኢድ ኢጣልያውያን ምህላው ሙሉእ ብምሉእ ኣጋጣሚ ይኮነን። እዛ ፋብሪካ ሓንቲ ካብተን ውሕዳት ብብሕቲ ዝውነና ኣብ ኤርትራ ዝርከባ ትካላት እያ። 700 ሰራሕተኛታት ኣብዚ ይሰርሑ። 9 ሚእታዊት ካብኣቶም ደቂ ኣንስትዮ እየን። Internationale Embargos gegen das autoritäre Regime die Wirtschaft. ኣብዚ ንኢጣልያ ዝኸይድ ኣልባሳት ይስፈ። ብመጠኑ እውን ናብ ክሮኤሽያ ንሰደድ ዝለኣኽ ኣጭርቕቲ ኣሎ። ኣንጻር እቲ ምልካዊ ስርዓት ተነቢሮም ዘለዉ እገዳታት ግን ንቁጠባ ይሃሲዎ እዮም። እቶም ናይ ኣጭርቕቲ ጥረ ነገራት ካብ ደገ ዝመፁ እዮም። ኣብዚ ምስ ተመስርሑ ኸኣ ሜድ ኢን ኤርትሪያ ዝብል ጽሑፍ ይልጠፈሎም። ኣነ ግን ቁርብ ይግረም ኣለኹ። ብሓቂ ካብዚ ሃገር ክወፅእ ወይ ብትኽክል ከኣቱ ዝኽእል ፍርያት ዘየለ እዩ ዝመስል። ምኽንያቱ እቲ እገዳ ኣሎ። እዚ ድማ ንናይ ወፃኢ ባጤራ እውን ይሰርሕ እዩ። ኣብዚ ግን ድሮ ንኣውሮጳዊ ዕዳጋ ዝኸውን ናይ ዋጋ ምልክት ርኢ ኣለኹ። 16 ዩሮን 99 ሳንቲምን። Die Näherinnen haben einen 8-Stunden-Tag. እተን ሰፈይቲ ኣብ መዓልቲ 8 ሰዓታት ይሰርሓ። ናይ ፍርቂ ሰዓት ዕረፍቲ ኸ ኣለወን። ክሳብ 180 ዩሮ ንወርሒ ይኽፈለን። እዚ ድማ ካብቲ ማእከላይ ኣታዊ ኤርትራ ንላዕሊ እዩ። ገነት ብርሃነ ኣደ 4 ቆልዑት እያ። በዓል ቤታ ኣባል ሃገራዊ ኣገልግሎት እዩ። እዚ ስራሕ ንዓኣ ካብ ኣታዊታት ምርካብ ንላዕሊ እዩ። እቲ ፍርያትና ናብ ኣውሮጳ ብምልኣኹ ሕጉስቲ እየ። እዚ ገለ ትርጉም ዘለዎ ነገር ነበርክት ከም ዘለና እዩ ዘርኢ።
ስለዚህ ኩርዓት ይስምዓኒ Dennoch ist das Produktionsziel klar. እዚ ትካል ከም ሓንቲ ስድራ ቤት እዩ ይኹን እምበር እቲ ናይ ምፍራይ ዕላማ ብንጹር ዝተቐመጠ እዩ ኣብ ሰዓት 110 ፍረ ማለት ኣብ መዓልቲ 880 ፍረ ክስራሕ ኣለዎ ነዚ ትከታተል ፍረ ወይኒ ተወልደ እያ ንሳ ከም ሰፋይት ኮይና እያ ጀሚራ ድሕሪ 2 ዓመታት ድማ ከም ሓላፊት ሰራሕተኛታት ተወሰኸ ዕቤት ረኺባ ንሕና ከም ሓደ ተዋሃሂዱ ዝሰርሕ ጋንታ ሓቢርና ኢና ንዓይ እቲ ናይ ሓባር ስምዒት ሓያላት ይገብረና ጎኒ ጎኒ እቲ ናይ ጋንታ መንፈስ ጥዑይ ውድድር እውን ኣገዳሲ እዩ እቲ ሚዛን ክልቲኡ ዕላማታትና ንኸነተግብርን ብሉፅ ወፃኢታት ንኸነምፅእን ይሕግዘና In Eritrea እዛ ትካል ኣብ ኤርትራ ፍልይ ዝበለ ቦታ ኣለዋ እቲ ንደገ ናይ መልኣኽ መስርሕ ብዘይ ፀገም እዩ ዝከናወን ቀንዲ ቤት ፅሕፈት ዶልቸ ቪታ ኣብ ኢጣልያ እዩ ናይዚ ትካል ሓላፊ ፔትሮ ሳምባቲ ብዛዕባ እቲ ኣብ ኤርትራ ዝገበሮ ወፍሪ ይተኣማመን እዩ መንግስቲ ኤርትራ እውን ብሰንኪ ካብ ኤርትራ ዝልእኮም ኣጭርቕቲ ኣብ ወፃኢ ምፍላጡ ይሕጉሶ እዩ ነዚ ኣብቲ ናይ ኢንተርነት ገጽ ናይ ሚኒስትሪ ዜና ከነንብቦ ይከኣል እዩ ኤርትራ ኣገዳሲት ቦታ ትሕዛላ እቶም ሰባት ዝድነቑ እዮም እታ ሃገር ብቁጠባ ተሳታፊት ክትከውን እምነተ እዩ ኮይኑ ግን ኣውሮጳ ነቲ ኣብዚ ሃገር ዘለዎም ኣጠማምታ ክቕይርዎ ኣለዎም ኤርትራ እንታይ ክትቀርብ ከም እትኽእል ኣውሮጳውያን ዝበለጸ ክርዳኣና ኣለዎ ኣብዚ ጽቡቓት መሻርክቲ ክንከውን ንኽእል ኢና ካብኡ ተበጊስና ድማ ንምብራቕ ኣፍሪቃ ሓድሽ ነገር ከነምፅእ ንኽእል ኢና ምስ ኣውሮጳ ቀዳሞት ናይ ዲፕሎማሲ ምምሕያሻት ምልክታት ኣለዉ ነታ ሙሉእ ብምሉእ ዝተዓጽወት ሃገር እዚ ናብ ቁጠባዊ ምሕዳስን ምኽፋት ሓደስቲ ዕዳጋታትን ክወስዳ ምኽኣለ ነይሩ Bei Dolce Vita gibt es betriebliche soziale ኣብ ትካል ዶልቸ ቪታ ገሊኦም ኣብ ኣውሮጳ ዘለዉ ሰራሕተኛታት ከይተረፈ ክሓልሞ ጥራሕ ዝኽእሉ ማሕበራዊ ረብሓታት ኣሎ ኣብ መውዓሊ ቆልዑ እቶም ህፃናት ሙሉእ መዓልቲ ብብቕዓት ማሕበራዊ ሰራሕተኛታት ይእለዩ ብዘይ ክፍሊት ከምኡ እውን ኣብ መዓልቲ 3 ሰዕ መግቢ ይቕረበሎም ኣብዚ ኣስታት 200 ህፃናት ንመጻኢ ዝኾነ መሰረታዊ ትምህርቲ ይቐስሙ እቲ ትካል ነዚ ተግባር ከም ንመጻኢ ዝኸውን ጽቡቕ ወፍሪ እዩ ዝገልጾ ካብዞም ህፃናት ንመጻኢ ኣብቲ ትካል ዝሰርሑ ክህልው እውን ይትስፎ እተን ሰፈይቲ ናይ ሕክምና ወጻኢታት ይሽፈነለን ዕዉት ስራሕ እንተሰሪሐን ከዓ መቕሽሽ ይቕበላ ወርሒ ሙሉእ ኣብ ሰዓቱ ተረኺቡ ስርሑ ዝፈጸመ ሰራሕተኛ ተወሳኺ ናይ 10 ዩሮ መቕሽሽ ይረክብ ዮዲት ሙሴ ቅድሚ ኣብዚ ፋብሪካ ስራሕ ምጅማራ ከም ናይ ገዛ ሰራሕተኛን ኣሳሳይትን እያ ትሰርሕ ነይራ ኣብዚ ንውላዳ ብነፃ ፓምፐር ይወሃቦ ንሳ ኣብዚ እናሰርሐት ወዳ ከዓ ብፅቡቕ ይእለየላ ስለ ዘሎ ኣመና ሕጉስቲ እያ ኣብዚ ዘሎ ሞራል ነቲ ናይዚ ትካል ሓለቓ እውን ኣገዳሲ እዩ ንሱ ኣብ ስነ ምግባራዊ መሰረታት እዩ ዝኣመን glücklich hier gelandet zu sein. Nirgendwo sonst wäre Baby Hosanna, während sie arbeitet, so gut betreut. ኣየና እዩ ዝበለጸ ሓደ ሜድ ኢን ኢታሊ ብቻይናውያን ኣብ ፕራቶ ዝተሰርሐ እሞ ከዓ ብዘይ ስነ ምግባራዊ ሕግታት ወላስ ኣብዚ ብሞራል ዝፈረየ ምህርቲ ትማሊ ሓደ ዓቢ ትካል ብምኽንያት ስነ ምግባር ዝጎደሎ ዘይቆነዓ ኣሰራርሓ ዝተመርመረ ነይሩ እሞ ናብ ኣፍሪቃ ከይድካ ብናይ ኢጣልያ ሞራልን ስነ ምግባርን ጽቡቕ ናይ ኣሰራርሓ መገዲ ምኽታል ዶ ኣይሓይሽን in a fair way and in an ethical way. ካብ ቅድሚ ሓደ ዓመት ጀሚሩ ዮናስ ተኽለወይኒ ኣብ ዶልቸ ቪታ ይዓይሎ ነቲ መልጎም ናይ ሙልጋም ስርሑ ይፈትዎ እዩ እዚ እቲ ዝበለጸ ናይ መዓልታዊ ንጥፈታት እዩ ምስ መሳርሕተይ ጽቡቕ ርክብ ኣለኒ ብሓደ ኢና ንሰርሕ በዚ ከዓ ንሃገረይን ንህዝበይን ይጠቅም ኣለኹ Eine gute Beziehung. Wir arbeiten sehr eng zusammen und tauschen Ideen aus. መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ገብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي قطاوخ قنا مسلي فتحي